عين بوا بمبريت والداي مبل عسر سلست خفال تمسجن السودان كي كدم كله مل اختي مقبلة حد خبت زحكو سايز نبرة كاب السودان ليبيا بحر إيروبان حد زعينتو مدب سلزنبرم مسؤول مقعز نجينك مجدا زفا خسر لخوين تسمعها انت خونه اتمستان السودان التغييد اي سوزي حبيو كوسدوم زتسمع معهم دلالاي نتمسجن مسكلة تعرفتو تراي كوسدوم كم زخيل مسفلة أمجن فزز بلاد يتدلالاي انتس او كلته مبصح بزيحو كخسب دليو انت سابح انت ايسوزي 4 سبات متعن زي كال كوينوو حسابو خغير يكالن شويت اب غعزات فلط سب مس انت زنبر دفرت كم زهبا اي تطرطرتن انت خونه موائلا ابسب تمركي ساخت نبر أسل كيا حنسا فيوري حنسا أخليلو حج ما تمسكن النابلت تسقعي كالإسب كوينا كتكيدا ربربا بخال إسب تقول بيوازي كونس تبيعة نقعز آخد قطمو مس نفسها والسنات سودان مسكار دا هنا يكوينو أتسأم مدربة دام بحرين كسكر نحسب كس بس غدالي باللين كتتابع جمرات دحم بقى نسخم حلوف أنا بدحر زيارة مستمتع أي سوزيخ متزيع مع سيام مزلا حتى تتو نتدلى لاي دحر غلت تسمون تغيد على مكينة مساء صدق غيلي صباح دحر صباح كيلان يلا تمسجن مسعرفتك خيد لي كنت نبره نشويت كتدفاجن نفس مقبر ابيو بقى رحن انا تعرف له مساء خيلي دما بلا بحكي يغني اللي ودي نفسها تتبع كم زي صنحت كالاي جيزي كوا عيد قمتون شويت عبدا كم كوف مبلن مدقسن تتقملا فرناش كوينا حقا نابتم مداقستا زعرفو الهبا انفت قصا نام مندق اقنعا ابرخات حلاليخا گنزبنا قصرت ابت الراز قصرتات حناتت نبرت زتقبلتو گنزب ابنيتا حقر كبص حكم زغل اتصبيقا كتفلت دلاي حدير ونبره أفرق مجدي جنزبا ودياك أبحبح كتبل أي مرتين حجز محتات كم شعت لي وافلت أي نبران تتبعدا أما كاب سعوديان ناغت متصد نابز خدتون ناس النيت ترخبوز نبرات مغشش زسك حكا حياة مسل أموها مطلال أبعد عرب لعل أسرع عمتات كوا تغميت أنت نبرت أنت اسم الساعة فتح زي بلتلو أنت نسو قصو زي ملسل خوينو كوانكو عرب بزح تملخاي كألتن سلزغوني عدان ناخت متص نايتي كي تزاربتو زخرمت كتوصوز دليت كتمثل كالاسم نخزارب عدل تهباي نبرتن يعني بس خلاص
زأمثلو قالات عربية أمونغو زرباء سو النبلت مريت وقع كساب تعرب تزرب نأتم تصوم سجين تراويان حسابات نتقاوم دما نعون غتأمن ليتون كيدك أسد تنتوقع حتى يحجباي نبرن شويت ባህርያ ሞኣ እምብዛ የሰልክያ እኳ እንተነበረ ኣብ ኣስመራ ከዛውራ ዝኽእል ቤተሰብ ብዘይምንባሩ ግን ክትሓድጋ ነብሳ ገብረላ ይነበረን እተን እናኽትከይድ እትዕሙኻ ሒደት ገንዘብ እውን ንዓን ንስድራኣን መቃነዪ የኾንኦም ብምንባረን ነቲ ዘይተዘርግሐ ዋሕዚ ዘረባ ኣብ ሞኣ ክትጻወሮ ትግደድ ነበረት ሽዑ ግዳ መሪርዋይ ነይሩ ሓገዝ ምስ እትሓታ ቀደሙ ዓዲ ክትገድፊ ነበረክን ጽቡቕ ስራሕ እንዲ ነይርኪ ንመን ተኣማሚንኪ ኸወፂእኪ ያዕኒ ስደት ከቢድ ምዃኑ እናዕለልኩኺ ሃገርካ ምግዳፍ ጽቡቕ ኣይኮነን ኣይትሰምዕን ሕጂ ኣነ በስ ዝገብረልኪ ይብለይን ዓመይ ደሞዘይ ኣይሃበትንን ዘላ ኢላ ክትዓጽዋ ምዃና ኣይሰሓተቶን ሰሙን ወይ ክልተ ሰሙን ጽኒሓ ነታ ዘረባ ንኽትደግም መሊሳ ምደወለት ብድሕሪኡ ቁሩብ ገንዘብ ፈይመበለትላ እተን ገንዘብ ግን ኣብ ዘብፅሕኣ ከም ዘይህልወን ትፈልጥ እያ ነዚ ጸሊኣያ ድማ ክትምልኣላ ክትሓታ ከም ዘይኮነት ምስ ነብሳ ዝወሰነት نزترفأ ገንዘብ ቆፂራ ወጻኢታታ ሓሲባ ክንደይ ከም እትውስኸለን ከም ዘለዋ ክትፍትሽ ጀመረት እቲ ብብር ተቐይሩ ዝተቐበለቶ ገንዘብ ክሽረፍ እንከሎ ጥራይ ልዕሊ $100 ካብ ትሕዝኡ ግዲሉ ብምንባሩ ካብ ብር ናብ ካልእ ባጢራ ክቕየር እንከሎውን ከምኡ ትሕዝኡ እናነከየ ክኸይድ ከም ዝኾነ ኣይሰሓተቶን ሱዳን ዘባጻጽሕ ደላላይ ናይ መሰጋገሪ ኣብ ፈለማ $1,000 ክትከፍል ምዃና እኳ ሓቢርዋ እንተነበረ ጸገማ ምስ ሓበረቶ ግን 100 ብምንካይ ካብኣ ፈልከት ምባል ኣበያ ድሮ ካብ ኢትዮጵያ ከይወፀት ልዕሊ $1,000 ካብ ገንዘባ ክጎድል ከም ዝኾነ ምስ ፈለጠት ምስ መነባብሮ ሓዊሳ እተን ዝተረፈኣ ገንዘብ ባሕረኸስ ግርኣ ዝኽእላ ከም ዘይኮና ፈለጠት ሱዳን ምስ ኣተኹ ስራሕ ክረክብ ኣለኒ ሊብያን ባሕርን እንተገደደ $3,000 ክውዳእ ኣለዮ $1,000 ወይ ልዕሊኡ ክዋህልል ኣለኒ እዚ ኸኣ ቁጠባ ሓዊሰ ማለት እዩ ኣብ ዝሓፀረ ግዜ ኣብ ሱዳን ስራሕ ክረክብ ኣለኒ أملاخ إلو عد تلام بسلام تأتي كابو بعل فلت أزغونا قبر كساباو أسبت سحقم كشكري باللين دمدمات ويزن جنزب زين قنا قزاكي أتوى كحجج ألا جمرة مسقن ገዛኸ ኣተኻስ ኣበይኮን ከስከር ኢኸኒ ፍሉጥ እንድዩ ኣብዛ ፍርናሽ ተጎቢትክን ተጸኒሕ ኽዳ ብዘይካ ገንዘብ ምቕጻር ካልእቲ ኣለክድ ንስኺ ወግሒ ፀብሒ ክትፈቕድየን ንሰን ጎዲለን ክጸንሓ ክትረባረባ ኢኻ በለ ተመስገን ገንዘብ ክትቆጽር ገዲፍዋ ዝኸደ ፒሮን ወረቐትን ወሲኻ ክድምር ከተጉድል ምስ ጸንሓቶ ንሰኔን እምበር ሕሉበይ ምጽፈይ እንታ ክገብር ኢልካኒ ካብ ርእሳ ከም ዘይወርድ ምስ ፍለጠት ፍሽኽቲ ሓዊሳ መለሰትሉ እዚ ናይ
ناي سودان مقدن دي زي حسب كوغو نتصني حودي أنس كم زي حاموشة ميت قالي مسيلن نيرو $900 زي أي تتصبقوا أي تجنغي شويتال لما عالتي خفاءتها أخلا نعترف رغيبة أنا هون كنت حوابرك كيف أي تجنغ تراي كاب سودان نلي بيعد كيد كندي يقون أمه زربو عشش بمبال حتى تتو $10 قال أخوني نتن حديش تتغنك أمن تصبرو الناس تقاخل ملسلا سراح يركب دو بسودان دحانيو يوم زبلو مش قوته ملصق تسمع الناتا عنتقيت حتى قد صلت هو ركبينا والده قنا مسانات كده يكون كن مديب كزلخ نحنا خفاين بلني ناكرت طوال بزقل طفين عنكي اقد فكني مسايك مالاكي شويتا بلا تمسجن كاب ጭንቀታ ከገላገላና ተመነየ ሸዊት ገጽብ እናጠመተት መኻድ ሓደ ኻብቲ ብልባ ዝፈንፈነቶ እዩ ፊዮሪ ካብቲ ጠልማት ሒዛ ንሰብ ተኣማሚና ናብ ዝኾነ ጉዕዞ ክትከይድ ከም ዘይኮነት እያ ደምዲማ ዋላውን ብሓቂ እሙናት ክኾኑ እንተኽኣሉ ኣብ ውሽጣ ግን وتروس كفتا كهلوا مخانو أي تفعان إذا سكفتا دما نتأكا مخان كعكتا مخانو تكنزبات جدا ساعات كي تعلف لنا راديو وقعتا نسمع كيما لسات مسترفت تزهربا نتابع الفرناشو زنبرة راديو إنها العلاء انت على ديو حد شورة حتى تتو اب راديو قاعتا زقبركو انترفيو يما حلال فولو بس عبا من تايدا قلمة غيرك تتو غانك وينوا بزعبا سقينا نابرانا حمامنا بزعبا يوتيكا مهلا سلا ستيشن ناي راديو نعفتشي هو معس قبل كي انترفيوي كان مورحي اسكسكسكي حنسا تمسجن دمص مسمعه كال دمص سمعي مرصن ኢትዮጵያን ሱዳን ዝወስድ መንገዲ መቹእ ከም ዘይኮነን ሸፋቱ ረኺቦምን ክዝርፍዎም ከም ዝኽእሉ ኣብ እምሮ ኣይነበረን ገንዘብ ጽቡቕ ዝበለ ኣልባሳት ስልማት ኮነ ዋጋ ከውፅእ ዝኽእል ንብረት ሒዞም ክኸዱ ከም ዘይብሎም ካብ ዝተፈላለዩ ሰባት ምስ ሰምዐት ነቲ ሒዛቶ ክትከይድ ሓሲባት ዝነበረት ገንዘብ እንታይ ከም እትገብሮ ጠፋኣ ንድኻ ደርሆ ትጸድፎ ከም ዝበሃል
أما قدي زقوان فوهم شفاتو ገንዘብ ኣሕዲጎም ባዶ ኸትርፎ ተራእያ እተን ዱብ ዝበልኣ ዝርከበን ገንዘባ ቦጊለን ክጠፍኣ ኣይተዋሕጠላን ገንዘብ በቃቕ መከራ ይጽበ ከይከውን ሰግአት ግዳ ኣብ መዓላ ኸተውዕለን ስለ ዝደልየት እምበር በቃቕሲ ነበረትን ነቲ ንሱዳን ዘስግር ደላላይውን ሕሳቡ ተማ እትበሃል ኣብ ደቡብ ኢትዮጵያን ሱዳንን እትርከብ ዓዲ ምስ ሓለፍዋ ክወሃብ ምዃኑ እዮም ተሰማሚዖም ምስኦም ዝኾነ ገንዘብ ሒዞም ክኸዱ ከም ዘይብሎም እቲ ደላላይ ባዕሉ እውን ሓቢርዎም እዩ ገንዘቡ ኣብ ሳልሳይ ኣካል ተታሒዙ ብምጽናሕ ተማ ምስ ሓለፍዋ ክርከቦ ከም ዝኾነ ይትውዕሎ ንድሕነትኩም ልዕሊ 500 ብር እንተዘይሓዝኩም ይምረጽ ብምባል እዩ ገንዘብ ሒዝካ ምኻድ ክሳብ ክንደይ ኣብ ሓደጋ ዘውድቕ ምዃኑ ዝሓበሮም ሸዊት ነዚ ዘረባ ካብ ኣፍ ደላላይ ምስ ሰማዓተያ ኸኣ ነቲ ሓብያ ክትወስዶ ዝሓሰበት ገንዘብ ካልእ መገዲ ክትደልየሉ ከም ዘለዋ ዝተረድአት ብእምነት ገንዘባ ክትህቦ ትኽእል ሰብ ክትሓስብ ምስ ጀመረት ምስጋና ተኸጀለታ ክትኣምና ትኽእል ብምዃና ጥራይ ዘይኮነ እንተላይ ርጥብትን ሓላፍነታዊትን ምዃና መሪጻታ ልዕሊ ኩሉ ደቡብ ሱዳን ምስ በጽሐት ነቲ ደላላይ ብቕልጡፍ ክህበላ ዝኽእል ሰብ የድልያ ነበረ እቲ ደላላይ ብዝኾነ መገዲ ከይተኸፍለ ገለ መዓልታት ተሓሊፉ ንኽትሽየጥ يحلف كهبا كم زغيل يحبيروا انتس كفر رحيلو انتس نايب حكي معلتات كتصب زي كيل كوينو كتفلي كالتن اب ኢትዮጵያ ዝርከቡ ደላሎ عقلي كم زي بلوم تسمع ስለዝነበረት ድማ ናብ ሓደጋ ከተእትዋ ዘይትኽእል ሰብ ምስጋና ኮይና ጥራይ ዝተራየታ አዲስ አበባ ካብ ትኸይድ ንኻልኣይ ጊዜን ዝደዋወላ ዝነበራ ዘይከም መብፅዕን ቀጻሊ ኣብ መትሓድሕደን ክገብራ ይከኣላን ስደት ምስ ብዙሓት ሰባት እኳ እንተላለየ ሱር ዝሰድድ ፍቕሪ ዘይብሉ ግዲ ኮይኑ ክቕጽል ክሳብ ሽዑ ይረኣየትን ኣካል ምስ ተረሓሓቐ ልቢ ክትነጽፍ ምርኣይ ኣብ ፈለማዳ ሰንቢድዋ እምበር ድሓር ስለሚላቶ ከመይ ጌርና ዳኢና ኣብ ዓድና ምሕዝነትናን ፍቕርናን ክንዕቅብ ንኽእል ዝነበርና ጸባብ ስለ ዝኾነ ድዩ ክንረሓሓቕ ዘጸግመና ዝነበረ ተሓሰብ ካብ ማዓስከር ዘዝኸደ ሽታ ማይ ክኸውን መርኣያ ገሪምዋ ዶስ ናይ ብሓቂ ናብራ ኣዲስ ኣበባ ይውሒጥዎም ምስጋና ዮሃና ኾነ ድቢ ምስገዱ ዘይከማም ማዓስከር ዝነበሮም ፍቕሪ ድሃይ ክገብሩ ፈቲኖም ፈልጡ ይነበሩን ኣብ ፈለማ ሸዊት ህይወት ኣዲስ ኣበባዩ ሓዲስዎም ዝኸውን ኢላ እኳ ሸለል ኢላቶም እንተነበረት ድሓር ግን ንሱኡን ናይ ስደት ካልእ ገጽ ምዃኑ ከተስተውዕሎ ጀመረት ሸዊት ምስ ደወለት ምስጋና ምኽንያት ዘይመደወሊኣ ክትገልጸላ ጊዜ በልዐት ሸዊት መደወሊኣ ድሃያ ክትገብር ስለ ዘይነበረ ስክፍታ ክስማዓ ጀመረ እንተዝኾነላ እውን ብውቢላ ክትዓጽዋ ይምጸለአትን
ካልእ ኣብ እምሮኣ ዝመጻላ ሰብ ስለ ዘይነበረ ግን እቲ ዝኾነ ክትገልጸላ ተገደደት። ምስጋና ገንዘብ ክትቅበል እኳ እንተዘይፈተወት ኣማራጺ ከም ዘይብላ ምስ ሓበረታ ግን ክትነጽግ ኣይኮነላን። ብፍላይ ናይ ደላሎ ጉዳይ ምስ ዕለለታ ኣትየ ኢላ ምስ ደወለትላ ብዘይወዓል ሕደር ነቲ ደላላይ ክትሰደሉ ምዃና ቃል ኣተወትላ። ነቲ ሓድሽ ዝገዛእቶ ምእመናን ምስልምና ኣብ ልዕሊ ክዳነን ዝወዲኦ ጸሊም ዕባያ ምስ ጸሊም ንርእሳ ዝጐልበበ መንዲል ወድያ ንምስላ ኣብ መስትያት ሪኣ ፍሽኽ በለት። ብኣከዳድንኣ ከተደናግሮት ትኽእል ሰብ ክህሉ ይምኽኣለን። ስማ ቀይራ ዓዲ ዓረብ እንተትኸይድ ቃል ከየምለቐት ከም ዝሓሰወት መተፈልጠት። ቀጢን ገጻን ኣብ ማዕጓጉርታ ሱረን ክሰዳ ጀሚረን ዝነበራ ማዳኣን ካብ ሰብ ዕባያ ፈሊዩ መውፅኣ። ንዝኾነ ነገር ዘይምድግጋም ይፈውሱ። ደጋጊመ እንተዝገብሮስ መመልክዓለይ ነይሩ። ተጸናንዐት መስትያት እናረኣየት ሱዳን ክትከይድ ምስ ወሰነት እያ ሸሪዓ ዘፍቅዶ ልብሲ ክትዕድግ ዝወሰነት። ቅድሚ ምኻዳ ንብርሃነ ከተላግሶ ሓሳብ እኳ እንተነበራ ምስ በዓልቲ ቤቱ ሰሊጥዎ ንኣሜሪካ ከም ዝኣተወ ስለ ዝሰምዐት ያቋሪጻቶ። ብርሃነ ምስ ቁሕር ልቡ ውቅያኖሳት ክስንጥቕ ኣይፈተወትን። ግዳ ልብን ተሪሕቑስ መረብ እውን ቀረባ ከም ዘይኮነት ኣርኢዋዮ። ሓንቲ መዓልቲ ናብ ልብኻ ትምለስ ትኸውን በለት። ነቲ ንጸጉራ ሓብዩ ዝነበረ ጸሊም መንዲል እናኣለየት ብርሃን እናኽትዝክር ናብ ሓዘን እያ ትጥሕል። ኣዲኣ መስዋእቲ ደቃ ከፊእዋ እናሃለወ ብርሃነ ድማ ከምኦም ክኸውን መምራጹ ዝያዳ ሰለሎ ኣእትዩለን ነበረ። እቶም ዝተሰውኡስ እኳ መቐበጾኦም ንዑ ግን ድሓንዶ ይህሉ እናበላ ክሻቐላ ተሳእላ። ንኹሎም ዝበድልዎ እንተ ዝጭክነሎም እኳ ኣይመዓጀባን። ነዲኡ ማዕረኽ እንደኡ ምጭካኑ ግን ንሸዊት ምርዳእ ኣበያ። ዓድስ ገይር ምስ ከደት ናብ ልቡ እንተተመልሰ እንታይ ጣቋ ኣለዎ? ብሕይወት እንከላ እንተ ዝረኽባ እንዶ ይመሓሸን በለት ምስ ውሽጣ። ተመስገን ንኽብገሱ ምስ ሓበራ ዒባይኣ ኣብ ሳንጣ ኣትያ ሰሓበቶ። እታ ኣይሱዚ ዝዓይነታ መኪና ካብ ማዓስከር ማይ ዓይኒ ንጸጋም ኣብ ዝርከብ ኮጀታት ክረኽብዋ ከም ዝኾኑ እዩ ሓቢርዎም ትደላላይ። 3 ጊዜ ከምኡ ኢልዎም ክነሱ ነታ መኪና ግን ረኺቦም ኣፈልጡ ይነበሩን። እቲ ደላላይ እዚ ሓጠጦን ኣውቲስት ኣይጠዓሞን ማለት እዩ ይብሎም። መኪና ሙሉእ መዓልቲ ተጸቢዮም ከም ዘይመጸቶም ክሕብርዎም ከለዎ
ውሕሉል ደላላይ ብምዃኑ ንዕኡ ሓዲጎም ናብ ካልእ ክኸዱ ይመረፆን። ደላሎ ምዃኖም ስለ ዘይተርፎም ነቶም ካልኦት ካብኡ ብዙሕ ክፈልዮም ዝኽእል ነገራት ክህልዎም ከም ዘይክእል ብምግማት ድማ ምስኡ ምጽጋዕ መረፁ። ዘይመጽእ ኮይኑ ስለምንታይ ደው ኢልካ ዘይትሕብረና ብሎ ተመስገን ሓደ መዓልቲ ምስ ተወድኦ። ኣብ መኪና ኮካ ተመላለስ ስለ ዝኾነት ካሴታ ከይመለአት ክትመጽእ ኣይትኽእልን እያ ብሕፂሩ መለሰሉ እቲ ደላላይ። ካሴታ ጥርሙዝ ክትመልእ 3 ሰሙን ዝወስደላ ቀጸለ ተመስገን ቁጥዕ እናበለ። ትሕቲኡን ክወስደላ ኽእል እዩ ሰባት ከም ዘዝህልኽዎ እዩ። ልዕሊ 3 ሰሙን ትወስድ ግን ኣይመስለንን በሎም ድንብርፅ ከይበሎ ዝርዝር ሓበሬታ ምፍላጥ ዝምልከቶም ገይሩ ዝሓስቦ ይመስልን። ብነጠፍጠፉን ቀጠፍጠፉን ሰባት ከድንቕዎ ምስ ጀመሩ ከም ዝተቐየረ እዮም ቀደም ዝፈልጥዎ ዝዛረቦ። ክጅምር እንከሎ ሰባት ንኽረክብ ዝገብሮት ዝነበረ ሜላታት ሕጂ መጥቃም የድልዮ ይነበረን። ኣኺሉ ዝተርፍ ስለ ዝገበረ እዩ ዝመስል ሰገርቲ ክሓርቆ ምስ ዝጅምሩ ኣገዲዱ ዝወስደኩም እኮ የለን ክትገድፍዎ ትኽእሉ ኢኹም እትብል ዘረባ መውፂት ኣፉያ ነይራ። ኣኽሊሉ ሓዊ ጥራይ ምስ ሓለፈሉ ከም ዝክገብር ከይጅምር ተሓስብ ሸዊት ብውሽጣ ንሓደ ሰብ ክፉእ ክገብሮ ዝኽእል መለክዒታት ኣብ መዓልቲ ነፍሲ ወከፍ ክህሉ ከም ዝኽእል ያተኣምን። ምስ ግዜ ባህሪ ናይ ዝደላላይ እንተተቐይሩስ ናይ ኣኽሊሉ ሓወይ እውን ክቕየር ይኽእል ኸውን። ገንዘብ ሱር ኩሉ ሓጢኣት ነታ መውፂት ኣፋ ዝኾነት ዘረባ ትደግም። ኣብ ሳልሰይቲ ሰሙን ከም ዝተሓበሮም ሰዓት 8 ኣብቲ ቦታ ምስ ተረኽቡ ነታ ዝተባህለቶም መኪና ንኽረኽቡ ንልዕሊ 3 ሰዓታት መጽባዮም ክቕጽሉ ነይርዎም። ነታ ጻዕዳ ዝሕብራ ጥርሑ ናይ ኮካ ጠራሙዝ ዝሓዘት ኣይሱዙ መኪና ምስ ረኣይዋ ድማ ካብ መገሻ ንእትምለስ ኣዲኡ ከም ዝረኣየ ቖልዓ ሓጐሶም መቈፅጻር ሰኣኑ። እታ ኣውቲስታ ነቲ ርእሲ ተደራሪቡ ዝነበረ ካሴታት ምስ ኣልየሎም ንኽልተ ሰባት ክሕብእ ዝኽእል ቦታ ኣብ ማእከልቲ ካሴታታት ረኸቡ። እቲ ብኹሉ ኹርናዓት ካሴታታት ዝመልአ ዝመስል መኪና መዕቆቢ ሰባት ክህልዎ ይኽእል ኢልካ ክትግምት የሸግር ነበረ። ሸዊት ነቲ ካሴታታት ምስ ረኣየት ሓደጋ ከይገጥሞም ፈርሀት። ብየማነ ጸገማ ብጥራሙዛት ተኸቢባ ከም ገለ ክብል ከይስበራ ስለ ዝሰግአት ድማ እዚ ካሴታታት ደኣ ኣይወድቕን መንገዲ ሓርጎ ጽቆ ዝመልኦ ተኾይኑስ ከይጸቕጠና ደኣ ተወከሰቶ። ከምኡውን ላበልኽማ ብዓፍሲ ክትሓስቢ የብልኽን ለላ ዓሲ ብጋመድ ከም ልተሓሓዝ ላገበርኹ ገጽ ላበልኹየ ጠሚረ ኢለ ኣለኹ ወጨራሽ ኣይተጨናነቕ ውዚስ ኣነ ልበለ ሰብኣይ እኳ ክነኽሎ ብልፈተነ እኳ ይምኽኣለው። ጋህዳኣ ፈተነ እታ ኣውቲስታ። እቲ ካሴታታት ብገመድ ኣብ ርእሲ ምእሳሩ ብጎኒ ጎኒ እቲ
ንሰብ መሕቢ ተባሂሉ ዝተረፈ ቦታ እውን ብሉሕ ተጋሪዱ ነበረ። ኣብ ርእስና ሽዋሕዋሕ ከይብል ጥራይ ናብ ውሽጢ እቲ መኪና እናኣተወት ተዛረበት። እዋይ ምሳኺ ዘሎ መዓንጣኩ ብዛዕባ ተመስገን። እቲ ኣውቲስታ ክሳብ ዝኣትዉ ክጽበዮም ዓቕሉ ወዲኡ ግዲ ጸኒሑ ተመስገን ኮፍ ክሳብ ዝብል ከይተጸበየ ነቲ ኣብ ባይታ ጌርዎት ዝነበረ ካሴታታት በብሓደ ኣብታ መኪና ከደራርቦ ጀመረ።